ኣብ ልዕሊ ህዝቢ ትግራይ ዝበፅሕ ዘሎ ወፅዓን በደልን ካብ ውሉዶ ሎዶ ዝሰጋገር ዘሎ ኩሉ ሕብረተሰብ ታሪኩ ኣብ ምስናት ጠመተሂቡ ስለ ዘይሰርሕን መመሊስና ናብ ፀገም እናእተወና ከም ዘሎ ተገንዚብና ካብ ሕሉፍ ጌጋታትና ተረዲእና ከይድገም ተሓሲቡ ንምስናድ ዘጊድ ልዕሊ 12 ሚልዮን ብር ድጋፍ ከም ዝተረኸበ ኣተሓባበርትን ሰነድቲ ታሪክን ኮሚኒቲ ዲያስፖራ ትግራይ ሓቢሮም። ጀኖሳይድ ሳክሲድ ከይገብር ብልተኻኣለ መንገዲ ክዕንውና ዝጎዩ ዘለዉ ቃልጢፎም ስርሖም ክሰርሑ እዚ ገንዘብ እዚ ብምውፃኡ ብጣዕሚ የመስግን። ናይዚኦም ታሪክ ናይዚኦም ስርሒት ማዕረ ማዕረ እናቐደመ እንድሕር ዘይተሰሪሑ ደውታ ከጋጥመና እየ በተሓሳስባ እውን ክርሳዕ ይኽእል እዩ። ብዙሕ ነገር ተረሲዑ ኣሎ ህዚ እኳ ቁሩብ ስትንፋስ ስለተረኸበ። ስለዚ እዚ ስነዳ እዚ እዚ መከራ ናይ ህዝቢ ትግራይ ኣባና ጠጠው ንክብል ድሕሪ ሕጂ ንኸይድገም እዚ ስነዳ እዚ ኣገዳሲ እዩ። ትግራዋይ ታሪክ ይሰርሕ እምበር ታሪክ ኣይስንድን ዝብል ብሂል ንምትራፍ ታሪክ ከም ስናድ ክፋል ምኸተ ምዃኑ ኣሚንና ዝበፅሐና ጀኖሳይድ ንህዝቢ ዓለም ኣቐሪብካ ፍታሕ ክትረኽበሉ ተኮንካ ታሪክካ ክትስንድ ግድን ስለ ዝኾነ ኩሉ ሕብረተሰብ ታሪኩ ክስንድ ናብ ረብሓ ከውዕሎን ከም ዝግባእ እቶም ኣተሓባበርትን ሰነድትን ፀዊዖም። ባዕልና ንባዕልና ንፈልጦ ኒና ኢልካ ምርግጋዕ ይከኣል እዩ ናትና ምዃኑ እዩ ማንም ክነገረና ይንደልን ግን እሶም ዝሰርሕዎ ዘለዎ ስራሕ ኣቐዲሙ ሰዋናታቱ ከም ዘለዎ ግን ዓለም ክፈልጥ ተጋሩ እዚ ኩሉ ተደራራቢ ሽግር እንዳሃለወናስ ሓንቲ ብሓንቲ ክንቀርፋ እንተደሊና 100 ዓመት ክንፀንሕ ኣለና ኣይኸውንን። ኩሉ እኳ ክንላተሞ እንተዘይከኣልና ድርብርብ ፀገማት ግን ሄድኦን ክንገጥሞም ኣለና። እንተኮይኑ ዘይኸይድ ክፋል መኸተ እኮ እዩ ምስናድ። ስለዚ ታሪክና ናይ ምስናድ ሚስጥር ካብ ኩሉ ውድቀታትና ንምውፃእ ብሕታዊ መማረፂ እየ ዝብሉዓና። ሓደ ህዝቢ ኣባይታ ኣብ ምድሪ ክህሊ ከሎ ታሪኩ እናሰርሐ እዩ ዝነበር። ታሪኩ ዘይሰርሕ ህዝቢ ጠፋ እዩ ወይ ከዓ ከም ህዝቢ ሪኮግናይዝ ዝኸውን እዩ ዝገበን። እዚ ኣብ ናይ ዓለም ቤት ፍርዲ ቀሪብና ክንምግት እንተኮይና መርትዑ የድልየና። ታሪክ ታሪክ ዝኸውን በዓል ታሪክ ስለዘሎ ዘይኮነስ እቲ በዓል ታሪክ ንታሪኩ ክሸይጥ እንተኽኢሉ እዩ ፓተንቱ እንተረጋጊፁ እዩ። ታሪክ ምስራሕካ ጥራሕ እኩል ኣይኮነን። ታሪክካ ናትካ ምዃኑ ዓለም ኣረጋጊፃ ዓለም ክትገዝኦ ይግባእ። ብኒ ዶክተር ተካ ንጉስን ኣባላቱን ዝምራሕ ኮሚኒቲ ዲያስፖራ ትግራይ ዘዋፅእዎ ዛጊድ ንስነዳ ታሪክ ጅግንነትን ቃልስን ህዝቢ ትግራይ ዝውዕል ልዕሊ 12 ሚልዮንን 95,000 ቅርሺ ኣታዊ ተገይሩ ነቲ ስነዳ ታሪክ ከም ዝተበርከተ ዝገለፁ ሰነድቲ እቲ ታሪክ ብወገኖም ነቲ ስነዳ ታሪክ ዓብዪ ጠመተ ገይሮም ንዝገበርዎ ኣበርክቶ ነመስግን ኢሎም። 12 ሚልዮንን 95,000 4,74.39 ሳንቲም እዚ ብ4ቲአን ግንባር ኣብ ዝተኸፈተ ኣካውንት ካብ ዲያስፖራ ኣሕዋትና ኣታዊ ኮይኑሎ ብድምር እቲ ብጣዕሚ ልዑል ክብረ ኣለና። ከም ውዳበ ይኹን ከም ውልቀ ኣብዚ እጃሞም ዝወፈዩ ዲያስፖራ ፍሉይ ክብሪ ከም ዘለና ክንገልፅ ንፈቱ በዚ ኣጋጣሚ እዚ ናትና ልኡክቶ ዝኸውን ግን በፂሕና መባል ጥራሕ ዘይኮነስ ሕድሕድ ሳንቲም ኣብ ከመይ ዝበለ ስራሕ ኣውዒልናየን ከመይ ዝበለ ኣቕሓ ኣብ ምዕዳግ ኣውዒልናየን ዝብል ፀብፃብና ከም ነቕርበልኩም ብስም እተን ስነዳ ኣብያተ ፅሕፈት ቃል ክኣትወልኩም ንፈቱ። ህዝቢ ትግራይ ብሓድነቱ ብርክት ዝበለ ታሪክን ቅያታትን እናፈፀመ መፂኡን ኣሎን። ሕዚ እውን እንተኾነ ዓወትና ክቕፅል እንተደኣ ኮይኑ ሓድነትና ከይተሸራረፈ ብምቕፃል ሓድነትና ፅንዕና ጉዕዞና ክነጠናኽር ከም ዘለና ብዶክተር ተካ ንጉስን ኣባላቱን ዝምራሕ ኮሚኒቲ ዲያስፖራን ታሪክ ኣብ ምስናድ ዝርከብ ኮሚቴን ገሊፆም። ሕሊፍና ናይ ትግራይ ነገር ኣይንህብን ኢና እንተ ንትግራይ ዝኸውን ነገር ግን ኩላ ክንገብር ኢና ንሕግዝ ኢና። ሰረት ሓድነትና ህዝብና ምዃኑ እናረጋገፅና ክነብር ይግባእ። ትግራይ ሎምላ ፅባሕቲ ህልው እያ ዘለኣለም ትህልው እያ። ትግራይ ኩልና ተጋሩ ትሕቲ ትግራይ ዳ ልዕሊ ትግራይ ይኮንናይ